ተንበርኪኸ ይቅርታ እንድሕር በዲለኩም፣ ዝዓበኹም ኣሕዋተይ፣ ዝነኣስኩም ለደቀይ፣ ዝነኣስክን ለደቀይ፣ ነገር ግን ነፂርኩም ቃላት ተጥፊኤ ዝኾነ ነገር ዘፀይፍ ነገር ተተናጊረ ክተስተኻኽሉኒ እየ ዝልምነኩም እምበይ፣ ለኣኻትኩም ድሕሪ ኣኽፊኤ ይቅርታ ለይብለሉ ነገር የለ። ይቅርታ እዞም ደቀይ፣ ይቅርታ ደጊመ ደጋጊመ ይቅርታ። ሕዚ ኣብዚ ቪድዮ እዚ ኮሜንት ሲ እንታይ ሃም ለጥፋኽስ በቃ እንታይ ኢለዮም ሲ እያ ድሕር ተኽብረና ተኾይና በቃ ኣባዲትስ ይቅርታ ቪድዮ ትስርሐልና እሞ ለኾረየትና ነገር ሲ ኣብዚ ኮሜንት ንፅሕፈልኩም ኢና። ግን ሀዘ ንሕና ለድልየና ብህፁፅ ሲ ናይ ይቅርታ ቪድዮ ኢና ንደሊ እሞ ይቅርታ ኢላስ ትምፀና እዮም ልብሉ እንዶ ተረዲእኪ ድየ ቡደይ? ሃብኒ ደሞ እቲ ነፀላይ ተዓጢቐ ልዞም ደቀይ፣ ልዞም ወሓላሉ ደቀይ፣ ልዞም ዓበይቲ ኣሕዋተይ ክንዳየ ዝኾኑ ይቅርታ ለይብለሉ ምኽንያት የለ እኮ። ሃባ ነፀላይ ዕጥቕ ኢለ ይቅርታ ክብሎም እየ። እንድሕር ተጋግየ ከስተኻኽሉኒ ትኽክሎም እዮም። ኣባዲትስ ኣሪጋ እያ ደጊም። በቃ ተተኺእልኹም በይንኹም ንስኻይ ብሌነይ ምፁ እሞ ይብሉ ኣለዉ። ተረዲእክኒ ዲኺ? እቡድ ግን ሲ ኣይትስርሐያ ቪድዮ፣ በቃ ኣሪጋ እያ። ሰላም ሰላም ፋሚሊ ናይ ኣማን ነፂ ዩቱብ ቻናል ተኸታተልቲ ዝኾንኩም ቤተሰብ፣ ሃመኒ ኢኹም? ያው ንሕና ደሕና ኢና ፋሚሊ። ያው ምስ እቡደ ኢና ነብዝሕ ኣለና ቪድዮ። ኣይ ከዚ ታይ ድዩ ሓሳብ መፂለይ ቤተሰብ፣ ገዛ ናሃለኹ ልማዘር ሲ ዝኾነ ኣዛ ክገብራ ሓስየ። ሀዚ መፂለይ እዚ ኣይድያና ናይ ይቅርታ ቪድዮ ከስርሓ እየ ሎማዓንቲ ቤተሰብ ለእቡደ። በቃ ታይ ናይ ይቅርታ ቪድዮ ያው ለኣኹም ስለ ተኾረየኩም ላስ ይቅርታ ዓይነት ቪድዮስ ይግበአኩም እዩ ቤተሰብ። እና እዚ ቪድዮ እስካብ መጨረሻ ተኸታተልዎ ኢኹም። ከይትናደደዋ ዝሮ ዝሮ ግን እስካብ መጨረሻ እዚ ቪድዮ ላይክ ኢልኩም ጀምርዎ ቤተሰብ። ያው ንማዘር ንፅውዓ ኢና። እቡደይ ንዐ እቡደይ ሓንቲ ሻዕ። ዕፀ የብልዮ ዝበራ ኣዳይ። ኣብኡ ናሃለኺ። ሙቐት የተኽኣለ ተወደይ ሙቐት እኮ ኮይነና። ሙቐት። ንዓ እዚኣ ኮፍ በልመ። እንታይ ደደለክሲ ኣዳይ? ዝኾነ ከይድብረካ የጋጥም እዩ። ተረዲእክኒ ዲኺ ኣዳይ ማዕረ? ኣብዚ ቪድዮ ንሰርሕ ኣለና ሲ እያ። እንታይ ድዮም ዝብሉ እንደው እዞም ኮሜንት ኣባዲት ሲ ይቅርታ ትበለና፣ ናይ ይቅርታ ቪድዮ ሲ ትስርሐልና። በቃ ማለት ለኣና ሲ ተደብረና ኣላ፣ ለይኹም ቪድዮ እያ ትሰርሐልና ኣላ እሞ ሲ፣ እናስ ይቅርታ ቪድዮ ሲ ትበለና ይብሉ እንደው ኣብዚ ኮሜንት። በቃ ክነግረኪ ኢለስ እንታይ እየ እሞ ክብላ ግዛዕ ኢለ እየ እምበይ ተረዲእክኒ ዲኺ ቡደይ? በቃ ናይ ይቅርታ ቪድዮ ሲ ትስርሐልና በቃ ካብኡ ዝብላዕልስ በቃ ወይ ስልኪ ቁፅራ ንገረና እሞ ንድውለላ ኢሎምኒ። ሀዛ ኣነለ ሃሚለ ስልኪ ቁፅሪ ተቐሚጠስ ናክንደይ ሰብ ክድውለሎም እየ። ሀዘ ኣብዚ ሃለኸስ በቃ ይቅርታ ግዛዕ ክብሉ። እንታይ ገይረ? እንታይ በዲለ? እንታይ ገይረ? ይቅርታ ለብልስ እንታይ ለኸፍእ ፅያፍ ነገር ተናጊረ? እንድዒ በቃ እሞ እንትን ኮዩ ቡደይ ማዕረ ኣነ ለይኮንኩ ሲ እያ። በቃ ማዘርካ ሲ በቃ እንታይ እዮም ኮይነን ብስሩ በቃ ኣሪጋ እያ ማለት እዩ። ኣባዲትስ ኣሪጋ እያ ደጊም። በቃ ተተኺእልኹም በይንኹም ንስኻይ ብሌነይ ምፁ እሞ ይብሉ ኣለዉ። ተረዲእክኒ ዲኺ? እቡድ ግን ሲ ኣይትስርሐያ ቪድዮ፣ በቃ ኣሪጋ እያ። ኣይተምፀያ ይብሉ ኣለዉ። እንታይ እዩ እዚ? ስማኒ ዶ ኣሪጋያ ያው ኣነ ይቕበለይ፣ ግን ኣነ ዘቐየምክዎም ነገር ተልዩ ወይም ካብ ኣንደበት ቃላተይ ወይም ካብ ዝተሰሓሐትክዎ ነገር ተልዩ መእረምታ ክኸውን ይኽእሉ እዮም። እዞም ደቀይ ለዓወይ ኣሕዋተይ ክክንዳየ ዝኾኑ ዝነኣሱ ክክንዳኻ እዞም ደቀይ ወጣተይ ይቅርታ ንኣታቶም ይቅርታ ለይብሎም ነገር የለይ። ነገር ግን ማለት ብዕብየት ዝንቀፍ ነገር የለይ። ብስሕተት ቃላተይ ተልዩ ያው እግሪ እኳ ይዕንቀፍ፣ ካብ እግሪ መልሓስ ይዕንቀፍ፣ ተዓንቂፈ ክኾን ይኽእል እየ፣ ተረዲእካ? ግን እቲ ዕንቅፋተይ ግን ተዓዩ እስቲ ነፅረለይ። በቃ እንድዒ ኣነ ለሲ በቃ ኣነ ለሲ ኣይድለይ ትርደኒ ብረ። ስማሒ ደሞ ከረደእካ ማለት ንስኻ ክታኹን ካልኦት ትጥይቖም ካብ ምንታይ እየ ማለት ኣነ ዘይተረደአኒ ዝተናገርክዎ ሓሳባት ተናገርክዎ ቃላት ተልዩስ ታኹን ካልኦት ትጥይቐለይ ንስኻ ኸ ትኽክሎም እዮም። እንድሕር ሕማቕ ዘረባ ወይም ከዓ ሕማቕ ኣረኣእያ ተናጊረ ሓቆም እዮም ክግስጡኒ፣ ሓቆም እዮም ከስተኻኽሉኒ፣ ተረዲእካ? ኣሪጋ እያ ማለት ግን ብቻ እንድዒ ኣነ ብኸመይ ሃም ልትሕዞ ብኸመይ ሃም ልገልፆ ግን ብእርጋን ሰብ ኣይምዘኒ። ዓበይቲ ኣሕዋትና ዓበይቲ ወለድና እዮም። ክንደይ ሃገር ዝመርሕ ኣለዉ፣ ክንደይ ሃገር ለደራጅ ኣለዉ። ብኡታት ነገር እኳ ዝሕመ ነገር ይኾነ ግን ሓቆም እዮም። ካብ ቃላተይ ዝተሰሓትኩ ኣነ ጥዑይ እየ ይበሃል። ስሕተት ክህልየኒ ይኽእል እዩ እሞ ትኾንካ ንስኻ ኸ ስሕተተይ ዘይጠየቕካለይ። እሱማ እንድዒ በቃ ሀዘው እዚ ቪድዮ እዚ ኮሜንት ሲ እንታይ ሃም ለጥፋኽስ በቃ እንታይ ኢለዮም ሲ እያ ድሕር ተኽብረና ተኾይና በቃ ኣባዲትስ ይቅርታ ቪድዮ ትስርሐልና እሞ ለኾረየትና ነገር ሲ ኣብዚ ኮሜንት ንፅሕፈልኩም ኢና። ግን ሀዘ ንሕና ለድልየና ብህፁፅ ሲ ናይ ይቅርታ ቪድዮ ኢና ንደሊ እሞ ይቅርታ ኢላስ ትምፀና እዮም ልብሉ ኣለዉ። ተረዲእኪ ድዩ ቡደይ? እና ኣብኡ ናሃለኸ እዚ ካሜራ ፍትኒ እዩ ቪድዮ ቀርፅ ኣለኹ እዮ ሞሲ እያ ይቅርታ በልዮም ምስቲ ኣብኡ ናሃለኸ። ሃብኒ ደሞ እቲ ነፀላይ ተዓጢቐ ልዞም ደቀይ፣ ልዞም ወሓላሉ ደቀይ፣ ልዞም ዓበይቲ ኣሕዋተይ ክክንዳየ ዝኾኑ ይቅርታ ዘይብለሉ ምክንያት የለ እኮ። ሃባ ነፀላይ ዕጥቕ ኢለ ይቅርታ ክብሎም እየ። ምንም ይኾነ ግን ንስኻ ኣብዚ ኮሜንት እኮ ክፅሕፉልና እዮም እኮ ቡደይ። እሞ እንታይ ከም ዝኾነ እንታይ ድዩ መሲሉካ ክንሰምዕ እስሎ መዓልቲ ቡደይ። ደቀይ እንድሕር ተጋግየ ከስተኻኽሉኒ ትኽክሎም እዮም። እና ያው ተንበርኪኸ ይቅርታ እንድሕር በዲለኩም ዝዓበኹም ኣሕዋተይ፣ ዝነኣስኩም ደቀይ፣ ዝነኣስክን ደቀይ፣ ነገር ግን ነፂርኩም ቃላት ተጥፊኤ ዝኾነ ነገር ዘፀይፍ ነገር ተተናጊረ ክተስተኻኽሉኒ እየ ዝልምነኩም እምበይ ንኣኻትኩም ድሕሪ ኣኽፊኤ ይቅርታ ዘይብለሉ ነገር የለ። ይቅርታ እዞም ደቀይ፣ ይቅርታ ደጊመ ደጋጊመ ይቅርታ፣ ይቅርታ። ይቅርታ፣ ይቅርታ። ግን ንስኻ ይቅርታ መበልየይ ሒዝካለይ ክትመፅእ ነርካ። ግን እዞም ደቀይ ድሮይ ነገር ዘይብሎም ክነቕፉኒ ስለ ዘይኽእሉ ብተደጋጋሚ ህዝም ይቅርታ እዞም ደቀይ፣ ይቅርታ እዞም ኣሕዋተይ፣ ይቅርታ እዘን ኣሕዋተይ ክክንዳየ ዝኾንክን እና ምስትኽኻል ዘሎ እዩ። መንገዲ ተጋጊኻ ኣጥፊእኻ ኢኻ፣ መንገዲ ተሰሓሒትካ ኢኻ እሞ ተስተኻኸል ማለት ዝነበረ ስለ ዝኾነ ግን ስሕተተይ ንኣየይ ክንፀረለይ ይግበአኒ። ሕርኽርኽ እዩ ዝብለኒ ኣሎ ዝወደይ። እና ኣነ ጥዑይ እየ ይበሃል። የጥዓኺ ተስተኻኻሊ ትኽክል ዘሎ እዩ። ይቅርታ ህዝም ደጋጊመ ደጋጊመ ይቅርታ። ያው ፋሚሊ ሃም ዝትብልዎ ኣለኹም ያው ይቅርታ ኢላትኩም እኒኣ ኣቡደይ ኢላ ማለት ኣነ ችግር የብሉ ባላ ደስ ክብላ እምበይ ዋላ በይነይ ክመፀኩም ይኽእል እየ ፋሚሊ በይንኻ ንዓ ስለትብሉ ኣለኹም። ዝሮ ዝሮ ግን ይቅርታ ኢላትኩም እያ እሞ ንፅና እያ። ክሻብ ክንድዚ ክሻብ በይንኻ ንዓ ማለት እኮ በቃ ወይም ተቐዮምኒ ወይም ዘኽፋእኽዎ ነገር ስለለሎ እኮ እዮም ከምኡ ኢሎም ምዃን እዮም። ንስኻ ከተኾንካ ኢኻ እንታይ እቲ ነገር ኣታ ኢለ ከረዳእልካ እታ ጥፍኣተይ ነገር ተተረድአኒ፣ እታ ጥፍኣተይ ነገር ምእንታን ንዓረ ክስተኻኸል ግን እታ ጥፍኣተይ ነገር ጠየቕካለይ ካብዞም ደቀይ ካብዞም ለዓወይ ኣሕዋተይ ክክንዳየ ተመልከተይ ተተምፀለይ ፅቡቕ ደስ ይብለኒ። ችግር የብሉ ቤተሰብ ትሰምዑ ኣለኹም ኣቡደይ ጥፍኣተይ ንገሩኒ እሞ ይቅርታ ኢለኒ ኢኹ። ዝሮ ንስኹም መን ደኒአኒ ኢለ ንስኹም ዓበይትዋ ይቅርታ ኢለኒ ኢኹ። ዝሮ ግን ጥፍኣተይ ሰብ ኮሜንት ንገሩኒ። ካብኡ ለሲ በይንኹም ውፁ ኣይትበሉኒ። ኣነ ኸለይ ንስኹም መን እኒአኒ ትብለኩም ላሞ ቤተሰብ ያው እስቲ ለቡዳይ ቃል ኾነ በልዋ። ዝሮ ዝሮ ግን ይቅርታ ሃም ትቕበሉ በዓል ሙሉእ ተስፋ እየ። ቡዳይ በዓልቲ ሙሉእ ተስፋ እንድኻ? በዓልቲ ተስፋ እየ። ኣነ ተስተኻኸሊ ማለት ደቀይ ለየስተኻኸሉኒ ዓበይቲ ኣሕዋተይ ክክንዳየ ዝኾኑ ለየስተኻኸሉኒ ትኽክል እዩ ይቕበሎ እየ። ክቕበሎ ተኾይነ ግን ክውሕጦ ተኾይነ ክወሓጠለይ ተኾይነ ብሙሉእ ርእሰይ ክቕበሎ ተኾይነ ግን ጥፍኣተይ ክፈልጥ ኣለኒ። ተረዲእካ? ሓደ ነገር ክሓተካ ኣጥፊእኻ ኢኻ እሞ ንኣብነት ፅሑፍ ይፀሓፍ እሞ ዘየንበብካዮ ፈረን ክብለካ ከሎ ሓደ ኣካል ዋ እንታይ እንታይ ኢለ ኣንብበለይ እባ ትብሎ እሞ እዚኣ ነገራት ግን እዛ ጥፍኣተይ ክተምፀለይ ክትሓተለይ ልዞም ደቀይ ልዞም ኣሕዋተይ ልዘን ደቀይ ክትሓተለይ ግን ይልምነካ እምበይ ኣነ ደጊመ ደጋጊመ ይቅርታ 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 ለይለኣኹም እንታይ በይንኻ ምፃእ ማለት ክሻብ ክንዲ ዘይለሰኻኽፍ ነገር ተናጊረ ድየ ኢለ ርእሰይ ስለ ዝወቕዐኒ ሓቲትካ መልሲ ኣምፃለይ። በቃ ያው ፋሚሊ የቕረ ኢሎምኻ ኣቡደይ ከይትኾርየ ዝረ ዝረ። ኸላ ደንቆሮ እንታይ ኢኻ ደንቆርቆር ትምስልካ? ፍራንኪ እየ። ኸላ እናተሳዕና ና ኣይ ኣዳይ ማዕረ ይቅርታ ቢላ እያ ቤተሰብ ዝሮ ኣይ ፕራንክ እዩ ኣዳይ ማዕረ ማንም የኾረ ማንም እሶም ስምዐኒ እውን ኣለኹም እሶም ብጣዕሚ እዮም ዝፈትዩኺ ስጋ ኣባዲተይ ማንም ለኣኽ ቡደይ ብጌጋ ይነቅፍ እዩ ብስሩ ኣብ ኮሜንት ብጌጋ ብጌጋ ብስሩ ለኣኽ እንትርፈ ደዋ የምፀልና ልብልኒ ብጌጋ ልጠመተክ ሰብ የለ። ኣነ ግን ፕራንክ ገብረክ ደሊ ሓሳብ መፅያትለይ ኣዳይ እዚኣ መፅያትለይ ላይ ይቅርታ ፕራንክ እዩ። ማለት እንታይ ድዩ መሲልካ ኣማኑኤል፣ እንኳን ኣነ ስጋ ለበስ እንኳን ኣነ ብዙሕ ዘይተምሃርኩ ብዙሕ ዝፈልጥ ብዙሕ ዝምሃር ኣነ ፈላጥ እየ እሞ ስሕተት የብለይ ኣይብል እንኳን ኣነ ማለት እየ። እንደገና ኣነ ዓባይ እየ ንስኻ ንእሽቶ ኢኻ እሞ ኣነ ዝበልኩኻ ስማዕ ይበሃል እዩ። ደቀይ ተተሰሓሒተ ከስተኻኽሉኒ በዓልቲ እምነት ተስፋ እየ። ኣሕዋተይ ክክንዳየ ዝኾኑ መሓዝተይ ኢለ እንድሕር ተጋግየ ትጋገ ኣለኺ መስመር ክሓሊ ይኽእሉኒ ትኽክለ እየ። ብዙሕ ለት ተናዲደ እየ። ብዙሕ ለት ተናደድኩ ካመይ መናደድ እየ ተገለሊ ምሳኻ ከይትመፅእ ኢሎም እዮም ምስ በልካ ግን ዋ ዘሰኻኽፍ እንታይ ተናጊረ ዘፀይፍ ዘሐንክል ሰብ ዝፀርፎ ሰብ ዝግልሎ ነገር እንታይ ተናጊረ እየ ኢለ እየ ቅር ኢልኒ ነይሩ እሞ እዞም ደቀይ ካብ ነየግልሉኒ እዞም ኣሕዋተይ ካብ ነይፀልኡኒ ብጣዕሚ እየ ዝፈትዮም። ደጊመ ደጋጊመ ካብኣቶም እኳ እዚ ክመፅእ የብል እዋ። ሰብ ብምዃነይ ግን መእረምታ ክወሃብ ግዴታ እዩ። እንድሕር ተጋግየ፣ እንድሕር ጌጋ ለይብለይ ፕራንክ እዩ ካብ በልካኒ ግን ምንም ይኾነይ። ንደቀይ ይቅርታ ለይበልኩሉ፣ ኣሕዋተይ ይቅርታ ለይበልኩሉ መን ይበሃል? እዞም ኣሕዋተይ የቐንየለይ። ህዝም ይፈትየኩም፣ ናጋም ይፈትየኩም፣ ላናፈቕኩ እየ። ብለይ ለኣኹም ብለይ ሰብ ከዓ ምንም ወገን የለይ እሞ ብሰላም የራኽበና። ኣሜን ኣሜን። ዓለምና ድማ ምሕረት ይኣዝዘልና። ከምዚ ኢልና ክነዋግዕ ኣብ መርዓ፣ ኣብ ደርዓ፣ ኣብ ክርስትና ከምዚ ኢለ ከምዛ ኢደይ ውፅያ ይቅርታ ኢለኩም እኒኦኹም። ዝነኣስኩም ደቀይ ኣብ መርዓኹም ኣብ ክርስትናኹም የዕጥቐኒ። ኣሜን ኣሜን። ዘለኹም ኣሕዋተይ ኢለ ክንዳይ ኢለኹምኩም ንዓና ደቅኹም መርዓ ክትዕድሙኒ፣ ክርስትና ክትዕድሙኒ፣ ሃገር ሰላም ኮይኑ ኩሉ ኩላ ሕለፍ ተሓላለፍ ኮይኑ ምኞተ እዩ እሞ ሰላም ይግበረልና። ኣሜን ኣሜን። መድኃኔዓለም ምሕረት ይኣዝዘልና። ኣሜን። ንስኻ ግን ጌገኛ ኢኻ፣ ፍለጥ። እሺ፣ ይቅርታ። ኣዳናጊፅካኒ ኢኻ። እሞ ይቅር። ምክንያቱ ሒዝካያ ከይትቐርብ ማለት ብጣዕሚ ርእሰይ ወቂዑኒ፣ ደንጊፀ እየ። እሞ ይቅርታ። እወ፣ እሺ፣ ኣነ ማለት ኣዳይ ማዕረ። እሺ። ኣጊደይ ደሞ ኣነ ለይ ይቅርታ፣ ይቅርታ ማማ ኣባዲት፣ ይቅርታ ገራለይ ማማ ኣባዲት። እወ፣ ቤተሰብ ለለ ኣየለስኹም ለይ ይቅርታ። ተኾሬኩም እያ ካብ ኩሉ ባኽ ተመፂማ ብጣዕሚ እዮም ያምነለይ እዞም ደቀይ፣ ያምነለይ ኣሕዋተይ፣ ያምነለይ። ብጣዕሚ እየ ዝፈትዮም፣ ብጣዕሚ እየ ዝናፍቆም፣ ብጣዕሚ እየ ዘድንቆም። ቤተሰብ ሃም ዝሰማዕኩሞ እዩ እዚ ቪድዮ ዝረኣኹሞ። ዙረ ግን ብጣዕሚ እያ ትፈትየኩም። እሞ ምሳሌ ከዓ ጉዳይ እዛ ነፀላ ኣስተኻኽልያ ኣዳይ ባዕሪ። ዙረ ላየለ ላየ ይቅርታ፣ ፕራንክ እዩ። ብማዘር መፂኻ ግዛዕ ኣይትብሉን። እሰን ፕራንክ ልገብራን ላየ ካሊ እዩ። ስኢልኩም እንትን ኣይተዳሊ። ዝሮ ዝሮ ግን ቤተሰብ ብጣዕሚ ከዓ ኣዳናጊፅካኒ። ዋ፣ በተለይ ትገለል ካባኻ ማለት ዋ። ከኔ ለይድያ ቡደያ ፕራንክ ርእሰይ ይወቕዐኒ ግን ድማ ሰብ ካብ ጌግኡ ክእረም ግዴታ እዩ፣ ተፈጥሮ እዩ። ፍጽማዊ ሰብ የለይ። እንኳን ኣነ ብዕድመ ድፍእ ለበልኩ እዞም ደቀይ ወጣተይ ከስተኻኸሉኒ ይኽእሉ እዮም። ተተጋግየማ ተጋጊኺ ኢኺ ክትብሉኒ እዮም፣ ትኽክል ይቕበሎ እየ። ብቻ ፋሚሊ ንኣነ ለይ ይቅርታ ይብልኹ እያ። ዝሮ ዝሮ ግን ብኻሊእ ብደስ በሃሊ ናይ ይቅርታ ናናጋ ኣነ ክሓሰኪ እየ። መን ከ መኺሩካ? ከዚ መፂ ኢለ ደቂሰና ኣለኻ። ዝሮ ችግር የብሉ። ቡዴ ማዕረ ኣነ ይቅርታ ኢለ እየ፣ ላኹም ለይ ይቅርታ ኢለ እየ። ቤተሰብ ዝሮ ፕራንክ ፕራንክ ይቅርታ ለብል የብሉ እያ። ዝሮ ዝሮ ግን ፋሚሊ ብኻሊእ ቪድዮ ደስ በሃሊ ልኦ ቡዴ ብልምጥን ዓይነት ቪድዮ ሒዘልኩም ክመፅእ እየ ብኻሊእ ቪድዮ። እስካ ካሊእ ዓይነት ቪድዮ ሓሪፍ ሓሪፍ ቪድዮ ሒዝናልኩም እስካ ንመፅእ። ያው በብዘለኹሞ ሰላምኩም ብዝሕ ዝሕ የለልና። ያው ቻት። ኣሜን። ቻው። መረቐ። ንሓደሩ ተባረኹ፣ ሰስኑ፣ ክንዲ ብርስን ሰስኑለይ፣ ተባረኹለይ እዞም ደቀይ። የቐንየለይ፣ ክብሪ ይሃበለይ። የቐንየልና። ፈትየኩም ካብ ኣመለይ ካብ ምክፈት። ቻት ቤተሰብ።